በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር እዚ ወርሃ የካቲት ዕለት 13 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳን አንደበት ኩነኒ። በዚ ሎማዓንቲ 13 የካቲት ወርሓዊ በዓል አቡነ ዘርአብሩክን ቅዱስ ሩፋኤልን እዩ። ከምኡ ድማ ዓመታዊ ድማ በዚ ዝቕፅል ንርኢ ኣሜን። 13 ስለካቲት ብናይ አብኡ ብህርማኖስ ትእዛዝ ሰማዕትነት ዝተቐበለ ዓብይ ሰማዕት ናይ ቅዱስ ፊቅጦር ልደቱ እዩ። ማር ፊቅጦር ንቅድስት ቤተ ክርስቲያንና ብደሞምን ብገድሎምን ዘማዕረግዋ ብዙሓት ሰማዕታት ኣለዉ። ነገር ግን ካብ ኮኸብ ኮኸብ ስለ ዝበልጽ እመን ከም ቅዱስ ጊዮርጊስን ከም ቅዱስ እስጢፋኖስን ካብኦም ቀፂሎም ካብ ዝፅውዑ ሰማዕታት ከዓ ሓደን ቀንድን ቤተ ክርስቲያንና ማር ወይ ከዓ መዓር ኢላ ካብ ትፅውዖም ቅዱስ ፊቅጦር እዩ። እስኪ ካብ ብዙሕ መዓዛ ገድሉ ቁሩብ ንካፈል። ቅዱስ ፊቅጦር አብኡ ህርማኖስ ይበሃል። አረማውን ጨካንን እዩ። አዲኡ ግን ዝተመስገነት ቅድስቲ ማርታ ትበሃል። ንወዳ ከም ዝግባእ ኣዕብያ 20 ዓመት ምስ መልአ ናይ አንጾኪያ ንጉስ ናይ ሰራዊት ሓለቃን ኣብ መንግስቱ ሳልሳይ ገይሩ ሾሞ። ናይ ቀደም አንጾኪያ ሮማ ከምዚ ሕጂ አሜሪካ ዓለም ዝተቃጻጸረት ሃገር ነበረት። ቅዱስ ፊቅጦር መልክዑ ጽቡቕ ኣብ ውግእ ሓያል ስለ ዝነበረ ኩሎም ይኽብርዎን ይፈትውዎን ነበሩ። ንሱ ግን መዓልቲ መዓልቲ ክጸውምን ድኻታት ከብልዕን ይውዕል ነበረ። ለይቲ ከዓ ፍርቁ ክጽልን ክሰግድን ፍርቁ ከዓ ናይ እሱራት እግሪ ክሓጽብ ይሓድር ነበረ። እዚ ኩሉ ክገብር ከሎ እኮ ካብ ንጉሱ ሳልሳይ ናይ ሰራዊት ከዓ ሓለቓ እዩ ነይሩ። ኣብ ዘመኑ ዘርክስ መግብን ናይ ወይኒ ሜስን ናብ ኣፉ ኣቕሪቡ ኣይፈልጥን። ድሕሪ እዚ ኩሉ ነገር ንጉስ ዲዮቅልጥያኖስ ከሓደ። ዘመነ ሰማዕታት ከዓ ተጀመረ። ኣብያተ ክርስቲያናት ተቓጸለ። ልዕሊ 47 ሚልዮን ክርስቲያን ብመንኮራኹር ተፈጨዩ፣ ብመጋዝ ተተርተሩ፣ ንኣራዊት ተውሃቡ፣ ብግፍዒ ተጨፍጨፉ፣ ቀባሪ ስኢኖም ወደቑ። በዚ ግዜ ማር ቅዱስ ፊቅጦር ኣነዲኡ ቅድስቲ ማርታ ብንምዓት ተፋንዩ ናብ ንጉስ ቀሪቡ ብክርስቶስ ምስ ተኣመነ ክፉእ ኣቦኡ እውን ኣብ ልዕሊ ወዱ ሞት መኸረ። ድሕሪ እዚ ድማ ንቅዱስ ፊቅጦር ኣፉ ብሰንሰለት ለጊሞም ናብ ምድሪ ግብፂ ኣውረድዎ። መራሒኦም ከም ዘይነበረ ወተሃደራቱ መኳንንቱ ኩሎም ተላገጽሉ። ንሱ ግን ካብ ምድራዊ ንግስና ሰማያዊ መንግስቲ ኣብ ቅድሚ ሰባት ምኽባር ስለ ክርስቶስ ክነዓቕ መረጸ። ንመዓልታትን ንኣዋርሓትን ንዓመታትን ዝኸውን እዞም መኳንንቲ እንዳተፈራረቑ ኣሰቐይዎ። ኣብ ልዕሊኡ ዘይፈተንዎ ናይ ስቃይ ዓይነታት ኣይነበረን። ኣካሉ ቆራሪጾም ኣዒንቱ ኣውፂኦም መልሓሱ ቆረጽዎ። ድሕሪኡ ድማ ብሰይፍ ክሳዱ ቆረጽዎ እሞ ስለዚ ከዓ እምነ ቤተ ክርስቲያን ቅድስት ብዓብይ ምኽባር ተኽብሮ እያ። እግዚአብሔር ከዓ ንቅዱስ ፊቅጦር ከምዚ በሎ፣ ከም ዓቕሙ ስምካ ዝጸውዐ ዝኽርኻ ዝገበረ ስምካ ዘኽበረ ናይ ብርሃን ልብሲ ኣጎናጺፈ ናብ መንግስተ ሰማያት ከእትዎ እየ። በረከት ይሕደረና። ስሙ ጸዊዕና መንግስተ ሰማይ ንኣተወሉ በረከት ይዓብና። አሜን። ኣምላኽ ናይ ቅዱስ ፊቅጦር ንኹላትና ይምሓረና፣ ካብ ቃል ኪዳን ድማ ኣሳቲፉ ንርስቱ የብቅዐና። አሜን አሜን። ቅዱስ ፊቅጦር ኣቦይ በረከት ይሕደረና። ሰማዕት ቅዱስ ሰርግዮስ ናይዚ ቅዱስ ወለዲ ኣቦኡ ቴዎድሮስ ኣዲኡ ማርያም ቅኑዓት ክርስቲያን እዮም። ኣቦኡ ቴዎድሮስ ኣዲኡ ማርያም ይበሃሉ። ቅኑዓት ክርስቲያን ድማ ነበሩ። ነዚ ቅዱስ ድማ ናይ ቤተ ክርስቲያን ትምህርቲ እንዳምሃሩ ብሃይማኖት ብምግባር ይዕበይዎ። ቅዱስ ሰርግዮስ 20 ዓመት ምስ መልአ ብስም ጎይታና ሰማዕት ክኸውን ደለየ። ናብ ቅድሚ ከሓዲ መኮንን ቆጵርያኖስ ቀሪቡ ድማ ናይ ጎይታን ሓቀኛ ኣምላኽነት መስከረ። መኮንን ድማ ሒዙ
ጽኑዕ ስቃይ ምስ ኣሳቀዮ ኣሰሮ። ኣብ እስር ቤት ከሎ ድማ ጎይታና ንናይ ቅዱስ ሰርግዮስ ነፍሲ ናብ ሰማይ መጢቆም ናይ ቅዱሳን ሰማዕታት መንበሪ ምእንቲ ከርእይዎ ንመላእኽቱ ኣዘዞም። ናይ ቅዱስ ሰርግዮስ ነፍሲ ናይ ዘለዓለም መንበሪኣ እያ ርእያ ተጸናንዐት እሞ ብስጋኡ ድማ ካብ ኩሉ ሕማሙን ቁስሉን ተፈወሰ። ቀሲስ ኣባ መጹን ንክልተ ዲያቆናትን ናይ ቅዱስ ሰርግዮስ ተጋድሎ ኣብ ሰምዑ ግዜ ተላዒሎም ናብ ከሓዲ ናይ ኣትሪብ ገዛኢ ብምኻድ ብጎይታና ተኣመኑ። መኮንን ድማ ህዝቢ ኣብ ዝተኣከበሉ ዝጸንሐ ግርፋት ገረፎም። እቶም ህዝቢ ድማ ስለ እቲ ቀሽን ምስኡ ዘለዉ ሰማዕታትን ክሓዝኑ ርእይዎም ዘወር ኢሉ ገሰጾም እሞ ኣብ ሃይማኖት ጸኒዖም ክነብሩ ከም ዘለዎም ነገሮም። ኣብ ልዕሊ ማይ ድማ ጸሎት ገበረ እሞ ናብ ልዕሊ እቶም ህዝቢ ምስ ነጸገ ናይ መንፈስ ቅዱስ ጸጋ ተቐበሉ። ድሕሪኡ ናይ ጎይታና ኣምላኽነት ብምምስካር ተዛረቡ። መኮንን ድማ ብጣዕሚ ተበሳጪው ርእሶም ኣቑረጾም። ናይ ሰማዕትነት ኣኽሊል ድማ ተጎናጸፉ። ነዞም ቀሺ ግን ሒዙ ናብ ውሽጢ እስር ቤት ናብ ውሽጢ እሳት መንደዲ ኣየእተዎም እሞ ዝተኣዘዘ መልኣኽ ድማ መጺኡ ብጎይታና ስም 3 ግዜ ምስክር ከም ዝኸውን ነጊሩ ካብ እሳት ኣውፅኦ። መኮንን ድማ ነዞም ቀሺ ናብ እስክንድርያ ልኢኽዎም። እዞም ቀሺ ድማ ምስክርነቶም ኣብኡ ፈጺሞም ናይ ዓወት ኣኽሊል ተጎናጸፉ። ድሕሪኡ መኮንን ቆጵርያኖስ ንዝኸበረ ቅዱስ ሰርግዮስ ካብ እስር ቤት ኣውፂኡ ብጣዕሚ ኣሳቀዮ። ናይ ነሓሲ መንኮራኹር ኣምፂኦም ናብኡ የእተውዎ። ህዋሳቱ ድማ 4 ክፋል ኮይኑ ስጋኡ ኩሉ ተቆራረጸ። ነገር ግን ጎይታና ፈወሶ እሞ ብዘይ ጉድኣት ጥዑይ ገይሩ ኣተንስኦ። ደጊሙ ድማ ምእንቲ ክሰግድ ጣዖት ኣምፅኣሉ። ቅዱስ ሰርግዮስ ግን ነቲ ጣዖት ምስ ረገጾ ናብ መሬት ወዲቑ ተሰባበረ። ኣምላኸይ ኢሉ ዘምልኾ ዝነበረ መኮንን ቆጵርያኖስ ነዚ ርእዩ ብምግራም ኣምላኽ እንተዝኸውንስ ንባዕሉ እኳ መድሓነ ነይሩ፣ ካብ ሕጅስ ኣብ ናይ ሰርግዮስ ኣምላኽ ኣሚነ ኣለኹ ኢሉ መስከረ። ድሕሪኡ ናይ ንጉስ ሓለቓ ሰራዊት ንዝኸበረ ቅዱስ ሰርግዮስ ደልዩ ሓዘ እሞ ቆርበቱ ገፊፉ ብዝተቐለወ ኮምጣጤን ጨውን ንቁስሉ ብምድራዝ ብጣዕሚ ኣሰቀዮ። ነገር ግን ጎይታና መከራኡ የዕግሰሉን የጸናንዖን ነበረ። ናይ ቅዱስ ሰርግዮስ ተጋድሎ ሰሚዐን ኣድኡን ሓፍቱን ናብኡ መጺአን ኣብ ዝረኣይኦ ግዜ ኣልቀሳ። ካብ ብዝሒ ሓዘን ድማ ሓፍቱ ሞተት። ኣዲኡ ድማ ናብ ጎይታና ኣብ ጸለየት ግዜ ድሒና ብሂወት ተንስአት። ኣብቲ ወቕቲ ናይ ሰማዕታት ገድሊ ዝጽሕፍ ዝነበረ ዝኸበረ ዮልዮስ መጺኡ ናይ ቅዱስ ሰርጊስ ገድሊ ካብ ባዕሉ ተረድአ። ስለ ስጋኡ ድማ ከም ዝሓስብ ቃል ኣተወሉ። ድሕሪኡ ንዝኸበረ ቅዱስ ሰርግዮስ ኣብ ውሽጢ መንኮራኹር ኣሳቀይዎ። በረኸት ይሕደረን። ብኣእዛኑ ድማ ናይ እሳት መብራህቲ የእተውሉ። ንናይ ኣእዳውን ኣእጋሩን ኣጽፋር ድማ ብጉይጠት ነቐልዎ። ኣብ ክሳዱ ድማ ከቢድ እምኒ ኣንጠልጢሎም ኣብ ልዕሊ ናይ ሓፂን ዓረት ኣደቂሶም ብታሕቲ እሳት ኣንዲዶም ኣንደድዎ። በዚ ወቅቲ እውን ጎይታና ካብ መከራኡ ኣድሒኑ ጥዑይ ገይሩ ኣተንስኦ። ነዚ ዝረኣዩ ብዙሓት ብጎይታና ኣመኑ። ናይ ሰራዊት ሓለቃ ንቅዱስ ሰርግዮስ ምስቃይ ኣብ ዝተልቸዎ ግዜ ንርእሱ ብሴፍ ክቆርፁ ኣዘዘ። ቅዱስ ሰርግዮስ ድማ ነዚ ኣብ ሰምዐ ግዜ ብጣዕሚ ደስ በሎ። ኣቦኡን ኣዲኡን የሕዋቱን ድማ ምስ ደቂ ዓዶም ኮይኖም ክሳናበትዎ መፁ። ንኣፉ ብልጓም ለጊሞም ድማ ናብ ዝስየፈሉ ቦታ ክወስድዎ ክብሉ ስድራኡ በፅሑ። ንሶም እውን ንናይ ንጉስ ጣዖታት ረገሙ። ሓለቃ ሰራዊት ድማ ንናይ ቅዱስ ሰርግዮስ ቤተሰብ ምስኡ ክስየፉ ኣዘዘ እሞ ኩሎም ተሰይፎም ኣብ መንግስተ ሰማያት ናይ ሰማዕትነት ኣክሊል ተጎናጸፉ። ኣብ ናይ ሰማዕትነቶም ወቅቲ ድማ ከምዚ ኮነ። ካብ ማእከል ህዝቢ ንሓደ ንእሽቶ ህፃን እግዚአብሔር ኣዒንቱ ገሊጽሉ ንናይ ቅዱሳን ሰማዕታት ነፍስ መላእክቲ ናብ ሰማያት ከደይብወን ርእዩ ጎይታይን ኣምላኸይን ኢየሱስ ክርስቶስ እንዳበለ ዓው ብዝበለ ድምፂ ተዛረበ። ኣዲኡን ኣቦኡን ድማ ናይ ሰራዊት ሓለቃ ናይ ህፃን
ድምፂ ሰሚዑ ከየጥፍኦም ንኣፉ ሸፈንዎ። ነገር ግን እቲ ህፃን ኣብ ልዕሊኡ ክሳብ ዝደቀሱሉን ነብሱ ክሳብ ዝሓትሓልፍን ምምስካሩ ኣየቋረፀን ነበረ። ምስ ሰማዕታት ድማ ናይ ሰማዕትነት ኣክሊል ተቐበለ። ረድኤት በረኸት ይሕደረና፣ ብጸሎቱ ይምሓረና፣ ኣሜን። ቅዱስ ኣውሰቢዮስ ካልእ ጥዑመ ወይ ከዓ ጥዑመ ዜና በረከቱ ይሕደረና፣ ኣሜን። ቅዱስ ኣውሳቢዮስ ኣብ ጉብዝናኡ ምስ ዝተባረኸት ሰበይቱ ብድንግልና ዝነበረ ኣብ ዘመኑ ኣብ ውሽጢ ባሕሪ ኣትዩ ዝጽሊ ዝነበረ 4,000 ኣቡነ ዘበሰማያት ኣብ ሓደ መዓልቲ ዘብጽሕ ዝነበረ ስለ ሃይማኖት ድማ ብኹናት ዝተወግአ ብእሳት ዝተቃጸለ ንኣካሉ ቆራሪጾም ዝደርበይዎን እግዚአብሔር ድማ ካብ ሞት ዘተንስኦ ጻድቅን ሰማዕትን እዩ በረከቱ ይሕደረና። ድሕሪ እዚ ድማ ኩሉ ነገራት ምስ ስጋኡ ናብ ሰማይ ተነጢቁ ን14 ዓመታት ተቐመጠ። ናብ ምድሪ ተመሊሱ ድማ ን40 ዓመታት ብሃዋርያውነት ኣገልጊሉ ልዕሊ 85,000 ኣህዛብ ናብ ሃይማኖት መለሰ። ጎይታ ድማ ብስምካ ንዝተማሕፀነ ክሳብ 7 ትውልድ ክምሕረልካ እየ በሎ። ካብ በረከቱ ይዓድለና፣ ኣሜን። ለካቲት 13 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣውሳቢዮስ ጻድቅ ጥዑመ ዜና፣ ቅዱስ ቪክጦር ሰማዕት ልደቱ፣ ቅዱስ ሰርጊዮስ ሰማዕት፣ ቅዱስ መጹን ቀሲስ፣ ቅዱስ ቴዎድሮስ ሰማዕት ወዲ፣ ቅዱስ ፋሲለደስ፣ ኣባ ጢሞቴዎስ ሊቀ ጳጳሳት፣ ኣባ ክፍላ፣ ኣባ ህብስ። ወርሓዊ በዓላት ድማ እግዚአብሔር ኣብ፣ ቅዱስ ሩፋኤል ሊቀ መላእክት፣ 99 ነገደ መላእክት፣ ቅዱስ አስከናፍር፣ 13 ጉሁሳን ኣቦታት፣ ቅዱስ አርሳኒዮስ ጠቢብ ገዳማዊ፣ ኣቡነ ዘርአብሩክ በረከቶም ይሕደረና፣ ኣሜን። ከምኡ ድማ ናይ 14 ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። አቡነ አረጋዊ በረከቶም ይሕደረና፣ ኣሜን። ለካቲት 14 በዚ ዕለት ናይ እስክንድርያ ሊቀ ጳጳሳት ዝኸበረ ኣቦ ኣባ ቄርሎስ ዓረፈ። ንሱ ድማ ካብ ኣቦታት ሊቃነ ጳጳሳት መበል 75 እዩ። እዚ ኣቦ ፍዩም ካብ ትበሃል ዓዲ እዩ። ኣብዛ ዓዲ ድማ ቅሽና ተሾመ። ድሕሪኡ ካብዛ ዓዲ ወፂኡ ካብ ሃገረ ምስር ወፃኢ ናብ ዝኾነት ናይ ኢትዮጵያውያን ናይ ጉድጓድ ማይ ናብ ዘለዎ ናብ ናይ ቅዱስ ቪክጦር ገዳም በጽሐ። ኣብ ውሽጣ ድማ ዓብይ ተጋድሎ እንዳተጋደለ ብዙሕ ዘመናት ነበረ። ናይ ፍልጠቱን ቅድስናኡን ድማ ኣብ ዝተሰምዐ ግዜ ድማ ብዘይ ድልየቱ ሒዞም ኣብ ሃገረ እስክንድርያ ሊቀ ጵጵስና ሸምዎ። ንኣባጊዕኡ ድማ ብጽቡቕ ኣተሓላልዋ ሓለወን። ኣብ ግዜ ጸሎት ኣብ ውሽጢ ቤተ ክርስቲያን ክሰርሕዎ ዝግብኦም ንካህናት ስርዓት ሰርዐ። ኣብ ሽሞቱ ድማ 7 ዓመትን 9 ወርሕን 27 መዓልትን ገይሩ ብሰላም ዓረፈ። ንእግዚአብሔር ምስጋና ይኹን፣ በረከቱ ድማ ምስ ኩላትና ይኹን፣ ኣሜን። ከምኡውን ኣባ ሳዊሮስ ዘአንጾኪያ በዚ ዕለት ሃይማኖቶም ንዝቐንዐ ምእመናን መምህሮም ዝኾነ ናይ ሃገረ አንጾኪያ ሊቀ ጳጳሳት ዝኸበረ ኣቦ ኣባ ሳዊሮስ ዓረፈ። ናይዚ ቅዱስ ኣዝማድ ካብ ሃገረ ሮም እዮም። ኣቦኡ ድማ ስሙ ሳዊሮስ ዝበሃል ኤጲስቆጶስ እዩ። ንሱ ድማ ስለ ንስጥሮስ ኣብ ከተማ ኤፌሶን ጉባኤ ኣብ ዝኾነ ግዜ ምስ 200 ኣቦታት ኤጲስቆጶሳት መጸ። ኣብኡ ድማ ከምዚ ዝብል ራእይ ረአየ። ካባኻ ዝውለድ ወድኻ ስሙ ድማ ከም ስምካ ሳዊሮስ ተባሂሉ ዝጽዋዕ ንሱ ንዝቐንዐት ሃይማኖት ከጽንዓ እዩ። ስሙ ድማ ሳዊሮስ ይበሃል። ኣቦኡ ሳዊሮስ ባዕሉ እውን ሳዊሮስ ማለት እዩ። እዚ ኤጲስቆጶስ ኣብ ዝዓረፈ ግዜ ድማ ንወዱ ሳዊሮስ ኢሎም ጸውዕዎ። ካብ ናይ ቤተ ክርስቲያን ወፃኢ ዝኾነ ድማ ኩሉ ጥበብ ተምሃረ። ካብ መምህሩ ወፂኡ ድማ ናብ ሓደ ቦታ እንዳተጓዓዘ ከሎ ኣብ በዓቲ ንነብሱ እስርቲ ገይሩ ዝነብር ጻድቕ ሰብ ተረኸቦ። ብኡ ደስ ኢልዎ ድማ ናይ አንጾኪያ ሊቀ ጳጳሳት ሃይማኖት ንዝቐንዐ ምእመናን መምህሮም ዝኾንካ ኦ ሳዊሮስ ምምጻእካ ሰናይ እዩ በሎ። ሳዊሮስ ድማ ከቶ ከይፈለጦ ብስሙ ኣብ ዝጸውዖ ጊዜን ግበረሉ ድማ ኣቐዲሙ ቅድሚ ምዃኑ
ብምዝራቡ ተደነቐ። ድሕሪኡ ሳዊሮስ ትሩፋት ብምስራሕ ዓበየ። ጉኑን ስሙን ዜናኡን ድማ ተሰምዐ። ኣብ ናይ ኣባ ሮማኖስ ገዳም ድማ ምንኩስና ተቐቢሉ ዓብይ ተጋድሎ ተጋደለ። ንትሩፋት ስራሕ ድማ ብጣዕሚ ዝተጸምደ ኾነ። ዝኸበረ ወንጌል ኣብ ጎቦ ዝተሰርሐ መንደር ክትስወር ኣይክእልን ከም ዝበለ ዜናኡ ብኹሉ ተሰምዐ። ናይ አንጾኪያ ሊቀ ጳጳሳት ኣብ ዝዓረፈ ግዜ ድማ ኤጲስቆጶሳት ነዚ ዝኸበረ ሳዊሮስ ክሸምዎ ተሰማሚዖም ብዘይ ድልየቱ ወሲዶም ኣብ ሃገር አንጾኪያ ሊቀ ጳጳስና ሸምዎ። ኣብ ሽሞቱ ድማ ክሳብ ጫፍ ዓለም ንዘላ ቤተ ክርስቲያን ብርሃን ኮነላ። ኣብ ኩሉ ሃገር ናብ ዘለዉ መናፍቃን ከሓድያን ትምህርቱ ኣብ ዝበጽሐ ግዜ ክልተ ኣፍ ከም ዘለዎ በሊሕ ሰይፊ ንግብሮምን ስራሖምን ይበጣጥስ ነበረ። ድሕሪ ቁሩብ መዓልታት ኣማኒ ንጉስ ሞይቱ ኣብ ክንድኡ ስሙ ዮስጥያኖስ ዝበሃል መናፍቕ ነገሰ። እታ ንግስቲ ሰበይቱ ግን ሃይማኖታ ዘቐንዐ እዩ። ስማ ድማ ቴዎድራ ይበሃል። ንጉስ ድማ ናይ ኬልቀዶን ናብ ዝረኸሰት ሃይማኖት ነዚ ዝኸበረ ኣቦ ከእትዎ የፈራርሖ ነበረ። ንሱ ግን ፈሪሑ ኣይተኣዘዘሉን። ቁጣዕኡ ዝፈርሕ መሲልዎ ድማ ኣብ ልዕሊኡ ኣብዚሑ ተቆጥዐ። ቁጣዕኡ ኣብ ዘይፈርሐ ግዜ ድማ ብሕቡእ ክቐትልዎ ተመኸሩ። ንግስቲ ቴዎድራ ከኣ ፈሊጣ ካብ ቅድሚ ንጉስ ክሃድም ንሊቀ ጳጳሳት ኣቡነ ሳዊሮስ መኸረቶ። ንሱ ድማ ብሕቡእ ወፂኡ ገለል በለ። እግዚአብሔር ናይዚ ኣቦ ሞት ስለ ዘይፈቐደ ስለ ናይ ምእመናን ጥቕሚ ኣለዎ። ብናይ ተራ መነኮስ ኣምልኾ ኮይኑ ድማ ኣብ ቦታታትን ገዳማትን ዝዘዋወርን ንምእመናን ዘተባብዕን ኮነ። ስካ ኣብ ትበሃል ዓዲ ድማ ስሙ ዶርታኦስ ምስ ዝበሃል ቁኑዕ ምእመን በዓል ጸጋ ተቐሚጡ ከሎ ጎይታና ብኣእዳው ብዙሕ ዘደንቕ ተኣምራት ገበረ። ስካ ኣብ ዝተባሃለ ዓዲ ድማ ክሳብ ዝዓርፍ ኣብ ዝቐንዐት ሃይማኖት ተዋህዶ ክጸንዑ ኩሎም ይምህሮም ነበረ። ድሕሪኡ ናብ ገዳም ዝጋግ ኣፍለስዎ። ንእግዚአብሔር ምስጋና ይኹን፣ ንዓና ድማ ብጸሎት ናይዚ ጻድቕ እዚ ይምሓረና ኣሜን። ከምኡ ድማ ኣባ ያዕቆብ። በዚ ዕለት ናይ እስክንድርያ ሊቀ ጳጳሳት ዝኸበረ ኣቦ ኣባ ያዕቆብ ዓረፈ። እዚ ቅዱስ ድማ ካብ ኣቦታት ሊቃነ ጳጳሳት መበል 50 እዩ። እዚ ኣቦ ኢልሞቱስ ዝተባሃለ ናይ ግብፂ ንጉስ ካብ ዝነግስ ኣብ 17 ዓመቱ ተሾመ። ንሱ ድማ ንመኮንንን ንወደን ሃሮን ረሸድ ሓው ዝኾነ እዩ። ኣብ ዘመን እዚ ድማ ኣቦ ድማ ናይ ኣስቄጥስ ገዳማት ተሓዲሰን መነኮሳት ናብአን ተመልሱ። ኣፎን ኣብ እትበሃል ዓዲ ስሙ መቃርስ ዝበሃል ሰብ ነበረ። ናብዚ ኣቦ ናብ ኣባ ያዕቆብ መጺኡ ናብ ቤቱ ብምኻድ ንቤቱ ክባርኸሉ ለመኖ። ንሱ ድማ ምስኡ ከደ። ሓሚሙ ንዝኸበረ ወዱ ድማ ናብ ኣባ ያዕቆብ ኣቕሪቡ ከምዚ ኢሉ ለመኖ። ብዘይካኡ ውላድ ስለ ዘይብለይ ኦ ኣቦይ ራህራሃለይ። ንሱ እውን እንሆ ሞተ ስለኡ ናብ እግዚኣብሔር ክትልምን ይልምነካ ኣለኹ በሎ። ኣባ ያዕቆብ ድማ ከም እምነትካ ይኹነልካ ኣይትፍራሕ በሎ። ነቲ ህፃን ድማ ካብ ኣቦኡ ተቐቢሉ ሓቒፉ ኣብ ልዕሊኡ ጸለየ። ብምልክት መስቀል ድማ ኣማዕተበሉ። ስለኡ ድማ ናብ እግዚኣብሔር ለመነ። ጎይታና ድማ ልመናኡ ተቐበለ። ናይቲ ህፃን ነፍሲ ድማ ተመሊሳ የዒንቱ ገለጸ። ካብ ሞት ድማ ድሒኑ ተስአ። ንኣቦኡ ድማ ወድኻ ውሰድ ዝሞተ ስለ ዝኾነ ኣይኮነን ስለ ዝደቀሰ እዩ እምበር በሎ። ኣቦ ናይቲ ህፃን ድማ ነዚ ዘደንቕ ስራሕ ኣብ ዝረኣየ ግዜ ብጣዕሚ ፈርሐ። ካብ ገንዘቡ ድማ ፍርቁ ንምጽዋት ኢሉ ሃቦ። ንሱ ድማ ናብ ኢየሩሳሌም ልኢኹ ሃይማኖቶም ንዝቐንዐ ምእመናን ኩሎም ናብኣ ኣብ ዝመፁ ግዜ መጸጊዒት ክትከውን ቤተ ክርስቲያን ሰርሓሉ። ናይ አንጾኪያ ሊቀ ጳጳሳት ዲዮናስዮስ ድማ ናብ ምስር ኣብ ዝመፀ ግዜ ምስ ኣባ ያዕቆብ ተራኺቡ ምስኡ ቁሩብ መዓልታት ተቐሚጡ ናብ ሃገሩ ተመልሰ። እዚ ቅዱስ ኣቦ ኣባ ያዕቆብ ድማ ኣብ ሽመቱ 10 ዓመትን
8 ወርሕን 3 መዓልትን ገይሩ ብሰላም ዓረፈ። በረከቱ ምስ ኩላትና ትንበር ንዘለዓለም ድማ ንእግዚአብሔር ድማ ምስጋና ይኹኖ አሜን። በዚ ዕለት ድማ ናይ ቅዱሳን ዳርዮስ፣ ናይ ጳውሎስ፣ ናይ አኩደራስ፣ ናይ ሊድያን በዓሎም እዩ። በረከቶም ምስ ኩላትና ትንበር ንእግዚአብሔር አምላኽና ድማ ምስጋና ይኹኖ አሜን። 14 ለካቲት ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሳዊሮስ ዘአንጾኪያ፣ ቅዱስ ቄርሎስ ሊቀ ጳጳሳት፣ ቅዱስ አባ ያዕቆብ ሊቀ ጳጳሳት፣ ቅዱስ ዳርዮስ፣ ቅድስቲ ሊድና። ወርሓዊ በዓላት ድማ አቡነ አረጋዊ ዘሚካኤል፣ ቅዱስ ገብረ ክርስቶስ መርዓዊ፣ ቅዱስ ፊልጶስ ሐዋርያ፣ ቅዱስ ሙሴ ናይ እግዚአብሔር ሰብ፣ አባ ስምዖን ገዳማዊ፣ አባ ዮሐንስ ጻድቅ፣ አዴና ቅድስቲ ነሰሒት። በረከቶም ይሕደረና። ናይ ዕለት 13 ናይ ዕለት 14 ኣብዚ በፂሕና ኣለና። ናይ ዕለት 15 ድማ ንቐጽል አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለካቲት ናይ 15 ድማ ንቐጽል። ናይ ቅዱሳን ሰማዕታት ናይ 40 ሓራ ሰማይ ቅዳሴ ቤቶም እዩ። አባ በፉንትዮስ እዚ ቅዱስ አቦ ካብ ንእስነቱ ጀሚሩ ብምምንኳስ ብጾም ብጸሎት ብስግደት እናተግህበ ዓብዪ ተጋድሎ ነበረ። ዝጸበቐ ናይ ምንኩስናኡ ስራሕ ኣብ ዝፈጸመ ግዜ መነኮሳት ካብ ዝነብሩሉ ገዳም ረሒቑ ናብ ዝርከብ በረኻ መታን ክኸይድ ንዝኸበሩ ገዳማውያን ክበጽሖምን ንዘንብብዋ ረብሓን ጥቕምን መታን ክትከውን ከዓ ገድሎም ክጽሕፍ እግዚአብሔር ኣዘዞ። ንትእዛዝ እግዚአብሔር ርእሱ ዘንበል ኣቢሉ ናብ ውሽጢ በረኻ ኣተወ። ኣብ ማእከል ዱር እናዞረ ካብ ዝኸበሩ ገዳማውያን ንብዙሓት ረኺቡ ዜናኦም ተረዲኡ ገድሎም ጸሓፈ። ገድሎም ኣብ ጸሓፈሎም ብጣዕሚ ዝኸበሩ ቅዱሳን ኣቦታት አባ ጢሞቴዎስን አባ ቡናፍርን ይጥቀሱ። እዞም አባ በፉንትዮስ ገድሎም ዝጸሓፈሎም ክልተ ቅዱሳን ብጣዕሚ ዝኸበሩ እዮም። እዚ ቅዱስ አቦ አቡናፍር ቁሩብ ናይ ሰሌን ፍረታት ጥራይ እናተመገበ ኣብ ውሽጢ በረኻ 60 ዓመት ዝነበረ ዓብይ አጻድቅ እዩ። አባ ኣብ ውሽጢ እዘን ሙሉኣት 60 ዓመታት ከዓ ከቶ ገጽ ናይ ሰብ ኣይረኣየን። ረድኤት በረኸቱ ይሕደረና ብጸሎቱ ይምሓረና አሜን። ከምኡውን ነቢይ ዘካርያስ ካብ 12 ደቂቀ ነቢያት ሓደ ክኸውን ከሎ አቡኡ በራክዩ ይበሃል። ነገዱ ድማ ካብ ነገደ ሌዊ እዩ። ኣብ ምርኮ ባቢሎን ተማሪኹ ከሎ ብናይ መንፈስ ቅዱስ መሪሕነት ብዙሕ ትንቢት ተዛሪቡ እዩ። ንኢዮሴደቅ ኣብ ኢየሩሳሌም ንእግዚአብሔር ካህን ኮይኑ ዘገልግል ወዲ ክትወልድ ኢኻ ኢልዎ ብቓሉ መሰረት ድማ ወዱ ተወልደ። ንሰላትያል ምስ ባረኾ ድማ ወዲ ውላድ ክትወልድ ኢኻ ንስሙ ድማ ዘሩባቤል ክትብሎ ኢኻ ንሱ ድማ ኣብ ኢየሩሳሌም መቕደስ ክሰርሕ እዩ ኢሉ ነገሮ። ከምኡውን ንንጉስ ፋርስ ናይ ዓወት ምልክት ገሰጸሉ። ጎይታና ኣብ ዒሉን ኣብታ ዓባይ ኣድግን ተቐሚጡ ናብ ኢየሩሳሌም ቤተ መቕደስ ስለ ምምጻኡ ትንቢት ዝተዛረበ እዚ ዓብይ ነቢይ እዩ። ይሁዳ ንጎይታ ኣሕሊፉ ብምሃቡ ስለ ዝተቐበሎ 30 ቅርሽን ኣብ ግዜ ቀትሪ ጎይታና ክስቀል ከሎ ፀሓይ ምጽላማን ከምኡውን ድሕሪ ስቕለት ጎይታና ስለ ምብታን ሃዋርያትን ትንቢት ተዛረበ። ስለ ናይ ደቂ እስራኤል ሓዘን እቶም ዝወግእዎ ኩሎም ከም ዝርእይዎ ትንቢት ተዛረበ። ናይ ትንቢቱ ወርሓት ኣብ ዝተፈጸመ ግዜ ለካቲት 15 ዓሪፉ ኣብ መቃብር ናይ ነቢያት ተቐብረ። ረድኤት በረኸቱ ይሕደረና ብጸሎቱ ይምሓረና አሜን። 40 ሓራ ሰማዕታት ከምኡውን በዛ ዕለት ናይ ቅዱሳን ሰማዕታት ናይ 40 ሓራ ሰማይ ቅዳሴ ቤቶም እዩ። ብስሞም ዝተሰርሐት ቤተ ክርስቲያን ክርስቲያኖም ዓብይ አቦ ቅዱስ ባስልዮስ በዛ ዕለት ኣኽበራ። ስለኦም ድማ ድርሳናት ደረሰ። በዛ ዕለት በዓሎም ኣኽበረሎም። እዞም ቅዱሳን ኣብ ዘመነ አልፊያኖስ ተጋደሉ። ንሱ ድማ ካብ ንጉሰ ነገስት ቆስጠንጢኖስ ካብ መኳንነቱ ሓደ እዩ። ካብ ናይ ኣይሁድ ሃገራት ኣብ ልዕሊ ሓንቲ ኣንገሶ። ንክርስቲያን ድማ ክሕልዎምን ከኽብሮምን ኣዚዝዎ ነበረ። ንሱ ግን ናብታ ሃገር
ኣብ ዝበጽሐ ግዜ ንጣዖት ኣምለኸ። ንኹሎም ጣዖት ሰባት ድማ ጣዖት ከምልኹ ኣገደዶም። ብዙሓት ምእመናን ድማ ተንሲኦም ንዕኡን ነቶም ዝረኸሱ ጣዖታትን ረገሙሉ። በታ ለይቲ ድማ እዞም 40 ጭፍራታት ናብ መኮንን ከይዶም ብስም ክርስቶስ ምስክር መታን ክኾኑ ነንባዕሎም ተሰማምዑ። ኣብ ግዜ ድቃሶም ድማ ናይ እግዚኣብሔር መልኣኽ ተገሊጹ ንሰሙነቶም ብርትዐ ሃቦም እሞ ኣንጊሆም ተንሲኦም ድማ ኣብ ቅድሚ እቲ ሓለቓ ጭፍራታት ዝኾነ ኣግሪጎላዎስ ቆይሞም ብኽብሪ በዓል ቤት ብስም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተኣመኑ። ኣብ ልዕሊኦም ተቖጢዑ ድማ ኣፈራርሖም። ንሳቶም ግን ኣይፈርሑን። ብዳርባ እምኒ ክቕጥቅጥዎም ኣዘዘ። ኣብ ጥቓ እታ ኣብ ቀረባኦም ዘላ እስር ቤት ናይ ማይ ጉድጓድ ነበረት። ካብ ናይ ዛሕሊ ጽንዓት ዝተለዓለ ድማ ትረግእ እያ። ናብ ውሽጣ ከዓ ክድርብይዎም መኮንን ኣዘዘ። እዚ ንጉስ ምስ ኣዘዘ ድማ ናብ ውሽጢ ኣብ ዝደረበይዎም ግዜ ድማ ካብ ጽንዓት እቲ ዛሕሊ ዝተለዓለ ህዋሳቶም ተቖራረጸ። ካብኣቶም ሓደ ከዓ ፈርሐ እሞ ካብቲ ዓዘቕቲ ኣውፅኡኒ ኢሉ ድማ ወፀ። ናብ እስር ቤት ድማ ኣተወ። ቀልጢፉ ከዓ ሞተ። ዋግኡ ድማ ኣጥፍአ። ዝደለዮ ኣይረኸበን። 40 ኣኽሊላት ካብ ሰማይ ወሪደን ኣብ ልዕሊ እቶም 39 ሰማዕታት ክቕመጣ፣ ሓንቲ ኣኽሊል ድማ ኣብ ኢድ መልኣኽ ተንጠልጢላ ክትተርፍ ከላ ካብቶም ወተሃደራት ነዚ ዝረኣየ ካብኡ ተንሲኡ ብጎይታ ኣሚኑ ክዳውንቱ ኣውፂኡ ቅዱሳን ናብ ዘለዎ ናብቲ ዓዘቕቲ ወረደ። ኣብ ኢድ መልኣኽ ተንጠልጢላ ዝተረፈት ኣኽሊል ድማ ወሰዳ። እዞም መንእሰያት ሰማዕታት ኣብቲ ዓዘቕቲ ኣብ ዝነበሩሉ ግዜ ኣዴታቶም የጸናንዐኦምን የዕግስኦምን ነበራ። ንሳቶም ድማ ብዙሕ ግዜ ደኣ ጸንሑ እምበር ቀልጢፎም ኣይሞቱን። ከሓድያን ድማ ንመሓኳኩልቶም ክሰብሩ ደለዩ። ቀልጢፎም መታን ክሞቱ ግን እግዚኣብሔር ሽዑ ንሽዑ ነፍሶም ወሰደ። ክሰብርዎም ድማ ኣይተኻኣሎምን። ድሕሪ እዚ ብእሳት ንስጋኦም ከቃጽሉ ብተሽከርካሪ ጽዒኖም ድማ ወሲዶም ናብ ባሕሪ ክድርብይዎም እቲ መኮንን ንወተሃደራቱ ኣዘዘ። ምስ ጸዓንዎም ድማ ዘይሞተ ህፃን ረኸቡ እሞ ገደፍዎ። ኣዲኡ ድማ ናብ ውሽጢ እቲ ሰረገላ ክትድርብዮ ተሰኪማቶ ጎየየት። እቶም ወተሃደራት ድማ ስለ ዘይሞተ ከልከልዋ። ሽዑ ድማ ኣብ መንኮባ ኮሎ ሞይቱ ምስ ቅዱሳን ክኸውን ኣብቲ ተሸከርካሪ ኣቐመጠቶ። ናብ ከተማ ስብስጥያ ጽዒኖም ወሲዶም ድማ ብእሳት ኣቃጸልዎም። ናብ ባሕሪ ከዓ ደረበይዎም። ድሕሪ እዚ ኣብ ሳልሳይ መዓልቲ ንናይ ሃገረ ስብስጥያ ኤጲስቆጶስ ተገለጸሉ። ከምዚ ድማ በልዎ፣ ናብ እገሌ ወሓዚ ኪድ እሞ ንስጋና ክትረክብ ኢኻ እሞ ኣሰኪምካ ኣምጽኣዮ። ኤጲስቆጶስ ድማ ምስ ካህናት ብለይቲ ተንሲኡ ናብቲ ወሓዚ ከዱ እሞ ናይዞም ቅዱሳን ስግኦም ድማ ኣብ ሓደ ቦታ ተኣኪቡ ከም ከዋክብቲ እንዳኣብርሀ ረኸብዎ። ካብኣቶም ሓደ እኳ ኣይጐደለን። ብኽብሪ ተሰኪሞም ወሲዶም ድማ ኣብ ጽቡቕ ቦታ ብኽብሪ ኣንበርዎም። ዜናኦም ድማ ኣብ 4 መኣዘን ተሰምዐ። ዝኽሮም ድማ ገበሩ። ኣብ ኩሉ ዓለም ከዓ ቤተ ክርስቲያን ተሃነጸሎም። ካብ ስግኦም ድማ ዓበይቲ ድንቂ ተኣምራት ተገለጹ። ረድኤት በረኸቶም ይሕደረና፣ ብጸሎቶም ይምሓረና፣ ኣሜን። ንኽብሪ እግዚኣብሔር ኣምላኽና እንቆመሉ መንፈሳውነት ይሃበና ዓድለና፣ ኣሜን። ለካቲት 15 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዘካርያስ ነቢይ፣ ቅዱስ ኣባ ቦፉንትዮስ ገዳማዊ፣ ቅዱሳን 40 ሃራ ሰማይ። ወርሓዊ በዓላት ድማ ቅዱስ ቂርቆስ ወእሙ ኢዮልጣ፣ ቅዱስ ኤፍሬም ሶርያዊ ኣፈ በረከት፣ ቅዱስ ሚናስ ግብፃዊ፣ ቅድስቲ እምባ መሪና፣ ቅድስቲ ክርስቲና። በረከቶም ይሕደረና። ናይ ኩሎም ቅዱሳን በዛለ መዓልቲ ተኸቢሮም ዝውዕሉን ዝሓለፉን ኩሎም በረከቶም ይሕደረና። ካብ በረከት ቅዱሳን ይፍለየና። ስንክሳር ዝሰምዕ ዘንብብ ፍቅር ጎይታ ኣብ ልቡ ይዕምብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ኣሜን ወኣሜን ወለ ኩሎም መላእክተ ሰማይ ኣሜን። ኣቡነ ዘበሰማያት
يتقدس اسمك تمጽእ መንግስትك ويكن فقادك በከመ በሰማይ ከማሁ በምድር ሲሳይን ዘለለ ዕለትና ሀቤን የምወድግ ለና አበሳን ወጀጋየነ ከማንህናኒ ንህድግ ለዘአብስ ሰላም የታባአን እግዚኦ ስምንቶት አላት ነነ ወባልሃነ ኩሎ ኩስ መዛእከ ይእቲ መንግስት ኃይሎ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእቲ ማርያም ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሊ ወጸልዪ ምህረተ ወእንቲአነ ምህረተ ኩሉ ዓለም ምህረተ ምድረ ቃሊታ በፍቅር ወልድኪ ኢየሱስ ክርስቶስ ከመ ይስራ ለነ ኃጣውኢነ ተማጸነው ክዳንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።